ሰራዊት ሱዳን ኣብ ልዕሊ እተን ንብጥሜት ዝተሃስየ ዞባ ዳርፎር ሓገዝ ዝጸዓና መካይን ፕሮግራም መግቢ ዓለም ውድብ ሕቡራት ሃገራት መጥቃዕቲ ኣየር ከም ዘይፈጸመ ገሊጹ። ከም ዝፍለጥ ኣብ ቀረባ እዋን ናብ ዳርፎር ሓገዝ ጽዒነን ዝጓዓዛ ዝነበራ ናይ ፕሮግራም መግቢ ዓለም መካይን መጥቃዕቲ ኣጋጢሞን ዝነበረ ኮይኑ፣ ሓይልታት ቁልጡፍ ደገፍ ድማ ብረቡዕ ኣውፂኦም ኣብ ዝነበሩ መግለጺ፣ ኣብቲ ንሶም ዝቆጻጸርዎ ከባቢ ኣብ ልዕሊ መካይን ፕሮግራም መግቢ ዓለም ዝተፈጸመ መጥቃዕቲ ሰራዊት ሱዳን ይፈጺሙ ብምባል ከሲሱ ነይሩ እዩ። ሰራዊት ሱዳን ግን ነዚ ክሲ ብምንጻግ ኣብ ልዕሊ መካይን ፕሮግራም መግቢ ዓለም ውድብ ሕቡራት ሃገራት ዝኾነ መጥቃዕቲ ኣየር ከም ዘይፈጸመ ገሊጹ ኣሎ። ፕሮግራም መግቢ ዓለም ብዛዕባ እቲ መጥቃዕቲ ብዙሕ ዝርዝር ሓበሬታ እኳ እንተዘይሃበ፣ ካብተን ረድኤት ዝጸዓና 16 መካይን ግን እተን ሰለስተ ከቢድ መጥቃዕቲ ወሪድወን ከም ዝተቓጸላ እዩ ገሊጹ። እቲ ትካል ወሲኹ ኣብተን መካይን ዝነበሩ ሰራሕተኛታት ግን ብህይወት ድሒኖም ኣለዉ ኢሉ። ደማዊ ኲናት ሓድሕድ ሱዳን ናብ ሳልሳይ ዓመቱ ገጹ ይኸይድ ኣብ ዘለወሉ እዋን፣ ዓሰርታት ኣሽሓት ሱዳናውያን ህይወቶም ክስእኑ እንከለዉ፣ ሚልዮናት ኣመዛቢሉ፣ ብደረጃ ዓለም ከኣ ሓደ ካብ ዝኸፍኡ ሰብኣዊ ቅልውላዋት እዩ ኣስዒቡ ዘሎ። ነዚ ናይ ረድኤት መካይን ከኣ ንመን ሃሪምዎ ናብ ዝብል ክሳብ ሕጂ በቲ ዋና ናይተን መካይን ዝኾነ ፕሮግራም መግቢ ዓለም ዝወፀ ሓበሬታ እኳ እንተዘየለ፣ ክልቲኦም ሓይልታት ግን ናይ ኣየር ሓይሊ ከም ዘለዎም ይግለጽ። ዋላ እውን ሓይልታት ቁልጡፍ ደገፍ ነፈርቲ ኣየር እንተዘይሃለዎ፣ ሰብ ኣልቦ ነፈርቲ ግን ይውንን እዩ። ሰራዊት ሱዳን ብወገኑ ሰብ ኣልቦ ነፈርትን ነፈርቲ ውግእን ዝውንን ኮይኑ፣ ነዚ መጥቃዕቲ ከኣ ሓደ ካብዞም ሓይልታት ይፈጺምዎ ዘሎ። እዚ መጥቃዕቲ ሓደ ካብቶም ኣብ ሱዳን ኣብ ልዕሊ ስርሒታት ረድኤት ዝተፈጸሙ ተኸታተልቲ መጥቃዕትታት ኮይኑ፣ ቅድሚ ሕጂ እውን ከምዚ ዝኣመሰለ ኣብ ናይ ረድኤት ትካላት መጥቃዕቲ ተፈጺሙ ይፈልጥ እዩ። ፕሮግራም መግቢ ዓለም ከኣ ነዚ መጥቃዕትታት ኣመልኪቱ ኣብ ዘመሓላለፎ ምሕጽንታ፣ ሰራሕተኛታት ረድኤትን ንብረትን ፈጺሞም ዕላማ ክኾኑ የብሎምን። ኣብ ውግእ ዝሳተፉ ወገናት ኣህጉራዊ ሰብኣዊ ሕጊ ከኽብሩ እዩ ተማሕጺኑ ዘሎ። ፕሮግራም መግቢ ዓለም ብዛዕባ እቲ መጥቃዕቲ ተወሳኺ ሓበሬታ ይእክብ ከም ዘሎን፣ እቲ ተፈጺሙ ዘሎ መጥቃዕቲ ዘስዓቦ ጉድኣት ከኣ ብቐረባ ይከታተሎን ይግምግሞን ምህላው ኣፍሊጡ ኣሎ። እዚ ኣብ ልዕሊኡ መጥቃዕቲ ዝተፈጸመ ናይ ረድኤት ቃፍላይ ናብታ ካብ ኣልፋሽር ንሰሜናዊ ምዕራብ 90 ኪሎ ሜትር ርሒቓ እትርከብ፣ ኣብ ጥቓ መሊት እትርከብ ብጥሜት ዝተሃስየት ቁሸት ይኸይድ ከም ዝነበረ ፕሮግራም መግቢ ዓለም ወሲኹ ሓቢሩ። ከም ዝፍለጥ ኣብዚ እዋን ኣብቲ ከባቢ ካብ ኣልፋሽር ወጻኢ ኩሉ ኣብ ትሕቲ ቁጽጽር ሓይልታት ቁልጡፍ ደገፍ እዩ ዘሎ። ኣልፋሽር ከኣ እዚ ኲናት ካብ ዝጅምር ኣትሒዙ ብሓይልታት ቁልጡፍ ደገፍ ኣብ ከበባ ዝኣተወት ኮይና፣ ኣብቲ ከባቢ ኣብ ዝርከባ ዓድታት ድማ ብሰንኪ ዘሎ ኲናት ጥሜት ዝርከቦ ከቢድ ሰብኣዊ ቅልውላው ኣጋጢሙ ምህላው ይግለጽ። ኣብ ሱዳን ብሰንኪ እዚ ኣጋጢሙ ዘሎ ኲናት ብጀካቶም ህይወቶም ዝሰኣኑ ብዓሰርታት ኣሽሓት ዝቑጸሩ ሰባት፣ 12 ሚልዮን ዜጋታት እታ ሃገር ካብ መንበሪ ቤቶም ተመዛቢሎም እዮም። ኣብ ክልል ኣምሓራ ዞባ ሰሜን ጎንደር ሰለስተ ሰራሕተኛታት ቀይሕ መስቀል ኢትዮጵያ ብዘይተፈልጡ ዕጡቓት ከም እተጨውዮን ሓደ ካብኣቶም ህይወቱ ከም ዝሰኣነን ተገሊጹ። ጭውያ ሰራሕተኛታት እቲ ትካል ግብረ ሰናይን ሞት እቲ ኣቦ ሰለስተ ቆልዑ ዝኾነ ሓደ ካብቶም ዝተጨውዩ ብዝምልከት ካብ ናይ ዓይኒ መሰኻኽር ከምኡ ድማ ካብቶም ዝተለቐቑን ኣባላት ስድራ ቤትን ተረኺቡ ኣብ ዘሎ ሓበሬታ፣ እቶም ሰራሕተኛታት ቤት ጽሕፈት ምውህሃድ ቀይሕ መስቀል ጎንደር ዝኾኑ ሰለስተ ሰራሕተኛታት ሓዳስ ኣምቡላንስ ናብ ወረዳ ጃን ኦሞራ ኣብጺሖም ኣብ ዝምለስሉ ዝነበሩ እዋን ከም ዝተጨውዩ ክሕበር እንከሎ፣ ካብቶም ዝተፈትሑ ክልተ ሰራሕተኛታት ሓደ ዝኾነ ዶክተር ተፈራ ኣሰፋ ድማ ኣብ ዝሃቦ መግለጺ፣ ፍሉይ ሽሙ ጨነቕ ወይ ኣምባራስ ኣብ ዝተባህለ ከባቢ ብሄራዊ ፓርክ ሰሜናዊ ኣኽራናት ብዕጡቓት ጅሆ ከም ዝተታሕዙ ገሊጹ። እቶም ኣባላት እታ ማሕበር እታ ዝጓዓዝላ ዝነበሩ መኪና ብኣርባዕተ ዕጡቓት ደው ክትብል ምስ ተገብረት ከም ዝተሃርሙ ምስክርነቶም ሂቦም። መጀመርታ ሓደ ዘይዓጠቐ ሰብኣይ ካብ ቅድሚት መጺኡ ነቲ መራሒ መኪና ደው በል ኢልዎ። እታ መኪና ደው ክትብል ከላ እቶም ዕጡቓት ብኡ ንብኡ ናብታ መኪና ደይቦም። ንዕኡ ክነዛረቦ ብመስኮት ቅልቅል ምስ በልና ውጹ ኢሎምና። ወሪድና ቀጥቂጦምና። ነቲ ተኸዲድናዮ ዝነበርና ኣውጽዎ ኢሎምና ኢሎም። ነበርቲ እቲ ከባቢ ከም ዝገልጽዎ ድማ ነቶም ጨወይቲ ኣብቲ ከባቢ ተመሳሳሊ ተግባር ከም ዝፍጽሙ ዝፍለጡ ዕኑዳት ክብሉ ከም ዝገልጽዎም ሓቢሮም። እቶም ተጨውዮም ዝነበሩ ሂቦም ኣብ ዘለዉ ሓበሬታ ድማ እቶም ጨወይቲ ነቶም ሰራሕተኛታት ቀይሕ መስቀልን ብጾቶምን ብእግሮም 2 ሰዓት ናብ ካልእ ቦታ ከም ዘግዓዝዎም ሓቢሮም። ብሓደ ሰራሕተኛ ማሕበር ቀይሕ መስቀል ተዋሂቡ ኣብ ዘሎ ምስክርነት ድማ እቲ ዝኸድዎ ከባቢ ኣዝዩ ዝሑልን በረድን ዝበዝሖ ከባቢ ከም ዝነበረ፣ እቶም ዕጡቓት ናብ ሓደ በዓቲ ከም ዝወሰድዎምን ድሕሪኡ ንኽልቀቑ ገንዘብ ከም ዝሓተቱ እውን ከም ዝሓበርዎም ገሊጹ። እቶም ጅሆ ዝተታሕዙ ጠለባቶም ንቤተሰቦም ድሕሪ ምሕባሮም ናብ ጨንፈር ቤት ጽሕፈት ማሕበር ቀይሕ መስቀል ክልል ኣምሓራ ተደዊሉ ብዛዕባ እቲ ኩነታት ሓበሬታ ከም ዝተዋህበን ናብ ዋና ቤት ጽሕፈት ኣዲስ ኣበባን ዓለም ለኻዊ ኮሚተ ቀይሕ መስቀል እውን ሓበሬታ ከም ዝተሰደ ተገሊጹ። ከም ዝፍለጥ ቀይሕ መስቀል ንዝተጨውዩ ዝጨውዩ ሰራሕተኛታቱ ብዝርርብ እምበር ገንዘብ ክኽፈል የብሉን ዝብል ፖሊሲ ዘለዎ ኮይኑ፣ ነዞም ሰራሕተኛታት ንምፍታሕ ድማ ብሽማግለታት ጻዕሪ ከም ዝተገብረ ተሓቢሩ። እቶም ዕጡቓት ከኣ ብጸቕጢ ዓበይቲ ዓዲ መወዳእትኡ ነቶም ጅሆ ዝሓዝዎም ኣባላት ቀይሕ መስቀል ክፈትሕዎም እንከለዉ፣ ሓደ ካብቶም ተታሒዞም ዝነበሩ ድማ ብሰንኪ ዘጋጠሞ ሕማምን ናይ ማህረምቲ ቃንዛን ህይወቱ እዩ ስኢኑ። ኣብ ሱዳን ኣብ ግዜ መሪሕነት ዑመር ኣልበሽር ሓደ ካብ ላዕለዎት ሰበ ስልጣን እታ ሃገር ዝነበረ ናይ ቅድም ሓላፊ ትካል ስለያ ሱዳን ጀነራል ሰላሕ ጎሽ ምስ ገለ ናይ ሱዳን ሓይልታት መራሕቲ ኣብ ኣስመራ ኤርትራ ርክባት ይገብር ከም ዘሎን ብዛዕባ መጻኢ ሱዳን ድማ ዓሚቕ ዘተ የካይዱ ምህላዎምን ሱዳን ኣኽባር እትበሃል ማዕከን ሓቢራ። እታ ማዕከን ዘርጊሓቶ ኣብ ዘላ ዜና፣ ጀነራል ሰላሕ ጎሽ ነቲ ኣብዚ ቀረባ መዓልታት ምስ ሰበ ስልጣን ኤርትራ ዝተራኸበ መራሒ ሓይልታት ሰሜን ኣሕመድ ኣጃኩሚ ተራኺቡ ከም ዘተየን፣ ብጀካ ምስ ኣሕመድ ኣጃኩሚ ድማ ምስ ገለ ኣባላት ናይቲ ኣብ ሱዳን ክፈርስ ዝተወሰነ ናይ ዑመር ኣልበሽር ሰልፊ ከም ዝተዘራረበን ብዛዕባ መጻኢ ሱዳን ከምኡ ድማ ህሉው ኩነታት እታ ሃገር ኣመልኪቶም ድማ ተዛትዮም ምህላዎምን ተገሊጹ። ኣብ 2019 ዑመር ኣልበሽር ካብ ስልጣን ድሕሪ ምእላዩ፣ እቲ ሓላፊ ትካል ስለያ እታ ሃገር ዝነበረ ሰላሕ ጎሽ ካብ ሱዳን ወጺኡ ኣብ ከም ግብጺ ዝኣመሰላ ሃገራት ክነብር እዩ ጸኒሑ። ኲናት ሱዳን ካብ ዝጅመር ንደሓር ግን ዕላዊ ብዘይኮነ መንገዲ ናብ ሱዳን ከም ዝተመለሰን ብዘለዎ ናይ ወጻኢ ርክባት ከኣ ንሰራዊት ሱዳን ይሕግዝ ከም ዘሎን እዩ ክግለጽ ጸኒሑ። ሕጂ ድማ ኣብ ኤርትራ ኣስመራ ምስ መራሕቲ ዝተፈላለዩ ኣብ ጎኒ ሰራዊት ሱዳን ተሰሊፎም ዘለዉ ሓይልታት ተራኺቡ ከም ዘሎ እዩ ዝግለጽ ዘሎ። ሰላሕ ጎሽ ምስቲ ጃኩሚ ዝመርሖ ናይ ሰሜን ሓይሊ ጥቡቕ ርክብ ከም ዘለዎ ዝግለጽ ኮይኑ፣ ነቶም ሓይልታት ከኣ ደገፍ ካብ ዝህቡ ኣካላት ሓደ ምዃኑ እውን ይሕበር እዩ። ሰላሕ ጎሽ ምስ ገለ ኣባላት እቲ ኣብ ሱዳን ዝፈረሰ ናይ ዑመር ኣልበሽር ሰልፊ ዝነበረ ሙእተመር ኣልወጠኒ ኣብ ኤርትራ ርክብ ዝገብር ዘሎ፣ ኣብ ሱዳን ኣብ መንጎ እቲ ዓብዱልፈታሕ ኣልቡርሃን ዝመርሖ ሰራዊት እታ ሃገርን ኣባላት እቲ ናይ ዑመር ኣልበሽር ዝነበረ ሰልፊ ሙእተመር ኣልወጠንን ዘይምስምማዕ ተፈጢሩ፣ ገለ ካብ ጀነራላት ሰራዊት ሱዳን ድማ ብትእዛዝ ዓብዱልፈታሕ ኣልቡርሃን ኣብ ትሕቲ ቀይዲ ኣትዮም ምህላዎም ኣብ ዝግለጸሉ ዘሎ እዋን እዩ። ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ኣብዚ ዝሓለፈ ቀረባ መዓልታት ዕላዊ ብዘይነበረ መንገዲ ናብ ስዊዘርላንድ ምብጻሕ ብምግባር ምስ ፍሉይ ልኡኽ ዶናልድ ትራምፕ ኣብ ማእከላይ ምብራቕን ኣፍሪቃን ዝኾነ መስዓድ ቦልስ ተራኺቡ ኲናት ሱዳን ዝዛዘመሉ መንገዲ ብዝምልከት ከም ዝተዛተየ ተገሊጹ ነይሩ እዩ። ድሕሪ ውድቀት ስርዓት ዑመር ኣልበሺር ዝፈረሰ ናይ ቅድም ሰልፊ ሙእተመር ኣልወጠኒ መብዛሕትኦም ኣባላቱ ምስ እኽዋን ሙስሊሚን ዝበሃል ኣብ ዝበዝሓ ሃገራት ዓረብ ተኣጊዱ ዘሎ ምንቅስቓስ ርክብ ከም ዘለዎም ዝግለጽ ኮይኑ፣ ጽልዋ ናይዞም ኣባላት ንምድራት እዩ ድማ ዓብዱልፈታሕ ኣልቡርሃን ኣብ ልዕሊ ገለ ምስኦም ምድንጋጽ ዘለዎም ኣባላት ሰራዊቱ ኣብ ትሕቲ ቀይዲ የእትዩ ምህላዉ ዝግለጽ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።